ኢሎም ነዛ 2 ዓመት ምጻር ስኢኖማ። ንሕና ግን ኣሳ 30 ዓመት ኢና ተዓጺና። ዝተበላሸወ ነገር ምንባሩ ኣጻርዩ ክዛረብ እዩ ዝግብኦ ነይሩ ማለት እዩ። ግን ዘርእሰናይ ኩሉ ግዜ ዘለዎ ከም ህዝቢ ሰይሓዘንኩምልናን እዩ ዝብል። እንታይ እዛ ዓዲ፣ እንታይ እዛ ሃገር። ገሪሙና ኣነ ንበዓል ምስ መጻኹ ሲ ታይላንድ ድያ ኣትየ ገለ ኢለ። ከም ናይዚ ተራእየ ኣይፈልጥን። ሓዊ ሓዊ ትጨኑ ሓሶት፣ ጡስጡስ ምሩኽ። ክንዲዚኦም ነገራት ክትሕሱ ከለኻ ሓጢኣትካ ይረኣየካ ኣለካ፣ ሲኦል ይረኣየካ። ሰብ ካብ ስልጣን ወሪዱልኩም ትሓዝኑ ህዝቢ፣ ተሕዝኑ እንዲኹም። ገመድ ምልቋም እኮ ይኾነ እዚ ደብረጽዮን። ካብ ኢትዮጵያ ክእለ ዘይደሊ ሰብ እንድሕር ሃልዩ ንጌታቸው ስኢሉ ጥራሕ ክድግፎ የብሉን። ክሓትት ክኽእል ኣለዎ። ዓርስኻ ገዲፍካ ካብ ዓርስኻ ወፃእ ኮይንካ፣ ሕጊ ጥሒስካ ካብ ሕጊ ወፃእ ኮይንካ፣ ኩሉ ነገር ኣይመርሐንን ኢልካስ ብምንታይ ኢኻ ትምራሕ? ንመን ኣዲኹም ኢኹም ሕጂ ንዓይ ተገልቢጥኩምሲ ደርጊ ናፊቑ ትብሉኒ ዘለኹም? ከም ፈገር ብለይቲ ሰላሕ ኢልካ ካብዛ ሃገር ወፂኻ፣ ደሓር ኣዲስ ኣበባ ከይደ ተዓፅየ። ሊደር ክሳብ ዝኾነ ሰብኣይ ኩሉ ግዜ መራሒ ምዃኑ ይኣምን እየ ኣነ። ክኸውን ከም ዘለዎ ይኣምን እየ። ተዝሓን ከሲበ እየ ዝኸይድ። ሓንቲ 5 ሜትሮ ድዩ ገለ ሓጻር እያ። ሰበይ ይነዓቕ እዩ፣ ብቁንጅና ከይትኾርዑ፣ እወ። ብጽባቕና ከይትኾርዑ፣ ኩልና ፈጣሪ እዩ። ኣብ ዓድና ተመሊስና ምስ ስድራናን ምስ ኣሕዋትናን ንሕልፈሉ ውድ ዓመት ዘመኑ ይሃበና በዓል ፈጣሪ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ንሎማዓንቲ እውን በቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዞም ቪድዮታት እዚኣቶም ሸር ፈለው ስለ ትገብሩ ኣዝየ ኣዝየ ዘመስግነኩም። ሳብስክራይብ ንዘይገበርኩም ሰባት ድማ ብምልእኹም ማለት እዩ ሳብስክራይብ ክትገብሩ እየ ዝዕድመኩም። ናብ ናይ ሎማዓንቲ ቪድዮ ቅድሚ ምሕላፍና ዘለውና ሓደ ሃነፅቲ ክልተ ርእይቶታት ማለት እዩ፣ ክንምልስ ኢና። መርገፂኻ ጃጃዊ ኢኻ፣ ምኽንያቱ ንቢንያም ከጸልሞ ከሎ ሰልጠነ ወይ ተዛረብ፣ ስለዚ ሓቂ ምስ ሓቂ ኪድ። ዋላ ሓንቲ እኮ የበለን፣ ንቢንያም ኣየጸለሞን። እንታይ ኢኹም ኮንኩም መብዛሕትኹም ሰባት? ንቢንያም እንታይ ድልዎ መሲልኩም ንሱ? ቢንያም ትግራዋይ እዩ፣ ኣኽሱም እዩ ተወሊዱ ዝዓበየ ገለገለ እዩ ምሽ ኢሉ፣ በቃ ንሱ እዩ። እዚ እኮ ምጽላም ኣይኮነን። እንታይ ሓደ ሰብ ዝተወለደ ይወለድ ጉዳይ ኣይኮነን ኢለ ስለ ዝሓሰብኩ እኮ እየ። ኣነ ንሰልጠነ ሕጂ እከለ ተወለደስ ትውልዱ እንድሕር ደኣ ክቕይሮ ፈቲኑ፣ እከለ ኣብዚ ተወሊዱ፣ እከለ ከ ኣብዚ ክውለድ ነይርዎ ኢሉ እንድሕር ደኣ ክቕይሮ ፈቲኑስ እንታይ ዋጋ ኣለዎ? ማለት ዝተወለደሉ እቲ ሰብ ኦልሬዲ ተወሊዱ እዩ። ስለዚ ሓድሽ ነገር ድዩ ዝመጽእ ኮይኑ ኣባህላይ እኮ እየ ማለተይ እምበር፣ ኣየጸለሙን እኮ የበልኩን እየ። ግን ቢንያም ሕጂ ከም ሓደ ፕሮፌሽናል ተቐዳዳማይ ሳይክል ኣብ ውድድር እዩ ዝነጥፍ። ስለዚ ብስክሌታ ኣብ ቱር ደ ፍራንስ ውድድር ስፖርት ንዝነጥፍ ሰብሲ ብዙሕ፣ እከለ ተወሊድካ፣ እከለ ከምዚ ኢኻ፣ እከለ ከምዚ ኢኻ ኢሉ ስለ ዝተዛረቦ ንዕኡ ዘምጻሉ ኣብ ውልቀ ህይወቱ ዋላ ሓንቲ ነገር የብሉን ማለት እዩ። ማለት፣ ጅግና ደኣ ኩሉ ሰብ ይሃርፎ እዩ፣ ኩሉ ሰብ ይደልዮ እዩ። እንድሕር ደኣ ዋላ ተወሊዱ እንተዝኸውን እውን ድማ ሓድሽ ነገር ኣይኮነን። ንዓይ ከምቲ ናተይ ፕሮግራም ንዝሰርሕ ሰብሲ እዚስ ሓድሽ ነገር ኣይኮነን፣ ልኽብጥና ኣይኮነን። ኣረጋጊጸ እየ ዝነግረኩም ዘለኹ። ኣነ ዘቕርብ ዘለኹ ክልቲኦም ህዝብታት ሓደ ናይ ምዃን ተንደንሲ ወይ ከዓ ብሓደ ሰሪሖም ናይ ምዕባይ ድልየት ስለ ዘለዎም ሲ ሓቢሮም ክዓብዩ ሓቢሮም ክሰርሑ ኢለ ንዝሓስብ ሓደ ሰብ ኣብቲ ተወሊዱ ኣብቲ ተወሊዱ እንዳበለ ንዝዛረቦ ሰብ ንዑ ግብረ መልሲ ንክትህብ ምውዓል ኣዝዩ ብጣዕሚ ኣጽላኢ ዝበሃል ነገር እዩ ዝብል ግምት እዩ ዘለኒ ማለት እዩ። ናብ ናይ ሎማዓንቲ ቪድዮ ግን ብከምዚ ክንሰግር ኢና። ኤርትራስ 28 ዓመት ዕፅዋን ክባን ጌራ ስጋብ ሕጂ ድምፂ ከየውፅአ ህዝቢ ኤርትራ ተኸባቢሩ ይኸይድ ኣሎ። ጠምዩ ዝሕግዞ ዝሰኣነ ኣብ ገዛ ተዓፅዩ ዝመውት ምተረኽበ እኮ። ሳላ መን እዩ? ሳላታ ቁሩብ ንስኻ ትሰደላ ኣዴኻ ነቲ ጠምዩ ከይመውት ተዕንግሎ ምዃና ፍለጥ። 2 ዓመት ዕፅዋን ክባን ንትግራይ ግን ብእንግሊሽ ከይተረፈ ዕፅዋን ክባን ከም ዝብሉ ገይሮሞ። እቶም ጸዓዱ ዋላ ትግርኛ ዘይፈልጡ ኡ ኢሎም ነዛ 2 ዓመት ምጻር ስኢኖማ። ንሕና ግን ኣሳ 30 ዓመት ኢና ተዓጺና። ስለዚ ሕጂ ኣብታ ናይ ዘርእሰናይ ዘላ ዘረባ ማለት እዩ፣ ኣብታ ናይቲ ኣርቲስት ዘላ ዘረባ እንታይ ድያ መሲልኩም? ኩሉ ግዜ እንድሕር ደኣ ሰሚዕኹሞ ኮይንኩም፣ ዘልዕሎም ሓሳባት ንሕና ብሰንኮም ኢና ከምዚ ኢልና ኢና ተዓጺና። ስለዚ ነቲ ሕጂ ዝነበረ ናይ ምዕጻው ናይ ዓድና ከም መነጻጸሪ ነጥቢ ተጠቒሙ ኸኣ፣ 2 ዓመት እውይ እውይ ዝበሉ ንሕና ግን፣ ስለ ዘለና ወይ ከዓ ከኣሎ ስለ ዝሃበና ፈጣሪ ኢና ነቲ ዕጿን ክባን በዲህናዮ ዝብል ኣተሓሳስባ እዩ ዘለዎ። ዘይተረድኦ ዘሎ ዝመስለኒ ነገር፣ እቲ ዕፅዋ ካብ ዝተፈላለዩ ኣንግላት መፂኡ እኳ እንተኾነ፣ ዘይከሓድ ሓቂ ማለት ብወገን ትግራይ ኣቢሉ ዝሓደረ ፅዕንቶ፣ ብወገን ኢትዮጵያ ኣቢሉ ዝሓደረ ፅዕንቶ እኳ እንተነበረ፣ ግን ብወገን ኤርትራ እውን ማለት እዩ ብተመሳሳሊ ካብቲ መንግስቶም ካብ ዘይምድላይ ነገራት፣ ካብ ምትሕብባር ዘይምድላይ፣ ካብ ውሽጢ ነገራት ከዓ ከምዚ ተረዳእየ ዶ ገለ እየ ዶ ንዘይምብሃል ኢሉ ዝኸዶም ብዙሓት ከበድቲ ርሕቐታት እውን ምንባሮም ክፈልጥ ክኽእል ኣለዎ። ጥራሕ ናብ ህዝቢ ትግራይ ወይ ድማ ናብ ጉዳይ መራሕቲ ትግራይ ገለ፣ ንሳቶም ከዓ ብመሪሕነት ኢትዮጵያ ስለ ዝነበሩ ንሳቶም ዝሓማዘቕዎ ነገር ንዓና ኣርኪቡልና እዩ ካብ ምባል፣ እቲ መራሒኻ እውን ሓዊሱ ዝሓምዘቆ ነገር ስለ ዝኾነ ኣብኡ እውን ዝተበላሸወ ነገር ምንባሩ ኣፃርዩ ክዛረብ እዩ ዝግብኦ ነይሩ ማለት እዩ። ግን ዘርእሰናይ ኩሉ ግዜ ዘለዎ ከም ህዝቢ ኣይሓዘንኩምልናን እዩ ዝብል። ከም ህዝቢ ሓዚኑሎም ድዩ ሓዘኑሎም ንህዝቢ ትግራይ ዋላ ኢቭን ዘርእሰናይ ይፈልጥ እኮ እዩ፣ ኣፀቢቑ እዩ ዝፈልጥ ማለት እዩ። ሓዚኑሎምስ ናይቲ ሓዘኑ ውፅኢት ከዓ ብኸመይ ክነብሩ ከም ዘለዎም፣ እንታይ ዓይነት ንእሽትለይ ነገር ኣበርክቶ ዝብላት ህዝቢ እንተገይሩ እዩ ንዕኡ ዝጠቅም ዝብል ብደንቢ ዝፈልጥ ህዝቢ እዩ ነይሩ ማለት እዩ። ግን ዘርእሰናይ ዝገልፆ ዘሎ እንታይ እዩ ዝብለና ዘሎ? ንዓናስ ምንም ዓይነት ትሓዝኑልና ወይ ከዓ ብዛዕባ ናትናስ ፅቡቕ ተዛሪብኩም ኣይትፈልጡን ኢኹም፣ ኣበይ ኣለዉ ህዝብናስ የብልኩምናን ኢኹም ኢሉ እዩ ዝወቕሰና ማለት እዩ። ተወቐሰና ስለ ዝነበረ እቲ ሓቂ ተዓፅዮም ኢለ ዝሓስብ ግን ኣነ ብብዙሕ ሓይሊ ስለ ዝኾነ እምበር ኣይተዓፀውን ስለ ዘይብል ማለት እዩ። ሓቂ እዩ እቲ ምውቃስ፣ ግን እቲ ኩዕሶ ከም ዘለዎ ድርብ የቢልካሲ ኣብ ትንኬ እዩ ዘሎ ሜዳ እሞ ኣብኡ ተፃዊቶም ደጋፊ ይሃለዎም ኣይሃለዎም ብዘየገድስ እቲ ነጥቢ ኣብኡ ይምፃእ፣ ዳሕራይ ከዓ ኣነ ሰለብሬት ገብር እየ ዝብል ኣካይዳ ትኽክል ኢለ ኣይኣምንን እየ ብናይ እዛ ኣዘራርባ እዚኣ። ክንቀፅል ኢና ማለት እዩ። ከመይ እዩ ድውረ ኣብ ኣስመራ? ከመይ ኢና ኣብ ደገ? እንታይ እያ እዛ ዓዲ? እንታይ እያ እዛ ሃገር? ገሪሙና ኣነ ንበዓል ምስ መጻኹ ሲ ታይላንድ ድየ ኣትየ ገለ ኢለ። ኩሉ ድሞተ ጌርካ ኢኻ ትሰምዖ ትሕክያ ገለ እውን ወላ ሓንቲ ዘሎ ይመስልን እዩ። ናይ ትራንስፖርት ምንቅስቃስ፣ ናይ ህዝቢ ምንቅስቃስ፣ ብፍላይ ንግዲ። Stało w 93 roku. To miasto do samego końca było bombardowane i rozwalane przez wojsko. ከመይ ረኺብካያ ኢሉ እዩ ተገሊጹሉ ማለት እዩ። ከምዚ ዝረኣኹሞ ናይ ሕሶት ኣብዚ ከዓ ጽብቕ ዝበለ ሓሳዊ ኢኹም ትረኽቡ ማለት እዩ። ታይላንድ ኮይና እያ ተሰሚዓትኒ ኢሉ። ጽቡቕ እዩ። ካብተን ቀለልቲ ኣብ ዕብየት ደረጃ ዝርከባ ዓድታት ከምኡ ኢሉ ምጽውዑ እውን ጽቡቕ እዩ። እንኳዕ ዲሲ ገለ ኮይና ተሰሚዓትኒ የበለ እምበር ከምዚ ዓይነት ሕሶታት እውን ኣለዉ እዮም ማለት ዝወፁ እዮም። ፍርሑ ከዓ ይረአ እዩ ማለት እዩ። ፍርሑ ኣተሓታታ ናይዚ ሓደ ከመይ ረኺብካያ ደኣ ገለ ገለ እስኪ በል ኢኻ ንስኻ ትዛረቦ ከዓ ተዛረብ ኢኻ ተባሂልካስ ኣርእየና ዘወርወር እንዳበልካ ምዃና ብኣፍካ ዘይኮንካ ትዛረብ በቲ ካሜራ እንድኽንሪኦ በዓልትና እንታይ ጸገም ኣለካ ዘወርወር ኢልካ እስኪ ተሲእኻ ኣርእየና ደኣ ዘወርወር እንዳተንቀሳቐስካ ኣይተርእየናን ሻሂ እንዳሰተኻ ገለ እሞ ካብኡ ንሕና በዓልትና ክንምስክር ኮይና ካብቲ ምቕራብ ካብቲ ኣገልግሎት ዘሎ ገለስ ክንርኢ ኢና። ኣጆኻ ዋላ ሓንቲ ዝፍለጥ ነገር እዩ፣ ርኢኻ ዝፍለጥ ነገር እዩ። ሕሶት ስለ ዝኾነ ደኣ እምበር እስኪ ቀጽል መንእሰይ ንስኻኸ። ኣስመራ ከመይ ረኺብካያ ገለ ተበሎ እዚ ታይላንድ ኣትየ ዘለኹ ዋላ ኣይተረድአንን ኢሉ ይዛረብ ነይሩ። ኣታ ወዲ ጣባ ሓወይ ቁሩብ ነተን ማይ ደልየን ምሉእ መዓልቲ ፊስቶ ሒዘን ዝስራዕ ኣደታትና ከ ዘይትርኢ እታ ቁሩብ ቀስ ኢልካ ዶ ይትሕሱ? ኣነስ ይሕሱ እሞ ከምዚ ግን ኣይሕሱን እየ፣ ንእሽተይ ንእሽተይ እየ ዝሕሱ። እቱም ሰባት ከም ናይዚ ተራእየ ኣይፈልጥን። ሓዊ ሓዊ ትጨኑ ሓሶት። ጡስጡስ ምሩኽ ምሩኽ ጡስጡስ ምሩኽ። እሺ። ናይ ታይላንድ ቦታ ሪኢኹም ኣብ ታሕቲ ገለ ኣቐሚጦምልኩም ነይሮም ማለት እዩ። ከምኣ እንድሕር ኮይና ሓቂ ተኮይናስ ዋ ይግበረልካ እንተ ሓወይ። ሓሲዱ ስለ ዝበሃል ኣነሲ ሓሲዱ ሕማቕ ሓሲቡልና ከምኣ ብኣና ከዓ ሕማቕ ተዛሪቡ ከይትብሉ ምእንታን ይግበረሎም ይግበረልኩም እየ ዝብል ማለት እዩ። ግን ኣይትሓሱ፣ ሓሲኻ ከዓ ነቲ ካሊእ ዘሎ ሰብ ኣይትለክሞ። ክንዲዚኦም ነገራት ትሕሱ ከለኻ ሓጢኣትካ ይረኣየካ ኣለካ፣ ሲኦል ይረኣየካ፣ መርገም ይረኣየካ፣ ሸይጣን ይረኣየካ። ውፉይ ካብ ብሩህ መጻኢ ተሰጒጉ ኢልኩም ልብና ኣምሊቕኩምና ዘለኹም ብሸር ጌርኩም ሲ ኣብ እስራኤል ዘለዉ የሕዋት ክልተ ደቃቶ ዘለዉ ደው በል። እዚ ኤርትራዊ ኮነ ኢልካ ነንባዕሉ ዝጣፋእ ዘሎ ኣብ መገዲ ብኻራ ዝተሓረደሉ ዘሎ ጠጠው በል ተኢልና ኸዓ ኪሒድካ ንበሃል። ሕጂ ሰብ ክመውት ተጣቕዑ፣ ሰብ ክወርድ ከዓ ትሓዝኑ፣ ሰብ ከዓ ካብ ስልጣን ወሪዱልኩም ትሓዝኑ፣ ህዝቢ ትሕዝኑ እንዲኹም። ያ እንታይ እሞ ክንብል፣ ካብ ላዕሊ ገለ ካብ እወ፣ ማለት ምምሳል እዩ። በቃ ሎሚ ኮይንዎ ዘሎ ኩሉ ሰብሲ የምስል። ሓቂ እኮ ኣይኮነን፣ የምስል። በቃ የምስል ክብለካ ከለኹስ ኣነ I don't know እንታይ እዩ ኮይንና ዘለና ማለት እዩ። ከም ሓበሻ ክትሪኦ ከለኻ ዘየለ፣ ወይ ክሕዝነካ፣ በስመ ኣብ ክትሕዝነካ፣ ገለ ገለ ይብለካ። ከይድ ምስ በለ ሕልፍ ምስ በለካ ንሽለ ቁሩብ ርሕቐት ኣብኣ እዩ ዝጅምራ እታ ጉዳጉድ ማለት እዩ። ከምዚ ዓይነት ኣካይዳ ናብ ሓዊ ሒዝካ ዝኣቱ ማለት እዩ። የጥፍአካ በቃ። ንሕናስ ክነምስል የብልናን፣ ኣለና እኮ ዝተሰምዐካ ሓቂ እዚስ ክኸውን ኣለዎ። ክትሕግዞ ተደሊኻ ነዚ ሰብ ከዓ ክትሕግዞ ብቕንዕና ዝተበገስካ ክትከውን ክትክእል ኣለካ። ክትድግፍ ተኮይንካ እውን ከምኡ ብተመሳሳሊ ዘይኮነ ዘረባ ከዓ ኣይንዛረብ። መዓት ንኽዕዎ ኣለና። ክንደይ ሓሳዊ ኢና ንሰምዕ ዘለና ሕጂ። በዓል ወዲ ጣባ፣ በዓል ኣወል ስዒድ ዝሕስዎ ዘሎ እዚኦም ኩሎም ሓሰውቲ እዮም። ወዲ ራያ ከዓ እስኪ ክንሰምዐካ፣ ናብ ሕሶት ዘይተደሚርካ ክንርኢ ኢና መሊስና እንደገና ቀፂልና። ኣነ እኮ ክኸድ ነይረ እኮ እየ ፕሪቶርያ፣ ክኸድ ነይረ እኮ እየ። መን ደኣ ሒዝካ? መን ሒዝካ? ምስ መን ትደራደር እስኻ? ብጫይ፣ ሰማያዊቲ፣ ቀያሕይ ገመድ ምልቋም እኮ ይኾነ እዚ ደብረጽዮን። ኣይኮነ እዚ። ኣይኮነ እዚ። መጀመርያ፣ መጀመርያ ኢንተርናሽናል ሎው ክተጽንዕ ኣለካ። ፈጨው ኢሉ የጽንዕዎ። ፈጨው ኢሉ የጽንዕዎ ኢሉ። ብርግጽ ዝኾነ ሰብ እኮ ኣብ ዘይሞይኡ እንድሕር ደኣ ኣትዩ ብዙሕ ኣይትውቀስዎ ማለት እዩ። ስለዚ ቴክ ንዝግብኦ ኣብ ቴክኖሎጂ፣ ሎው ዝግብኦ ኣብ ሎው፣ ሳይንስ ኣብ ዝግብኦ ኣብ ሳይንስ፣ ሕርሻን ከምኡ ዝኣመሰሉ ነገራትን ዝግብኦ ሰብ ከዓ ኣብ በቦትኡ እንዳተቐመጠ ምኸደ ኩሉ ሰብ ውፅኢት መምፀ ማለት እዩ። ስለዚ ዝራኸቡ ነገራት ኣይኮኑን። ናይ ሕጊ ትምህርትን ናይ ቴክኖሎጂ ትምህርትን ዝራኸቡ ኣይኮኑን። ናይ ሕጊ ትምህርቲ ኩሉ ግዜ ናይ ባዕሉ ዓርሱ ዝኸኣለ ካሊእ ዲሲፕሊን እዩ። ካሊእ ተማሂርካ ፈሊጥካ ሲ ውፅኢት ክተምፃሉ ትፅዕረሉ ካሊእ ዓውዲ እዩ። ኣብ ቴክኖሎጂ መዓድን ገለገለ ዝነጥፍ ዝነበረ ሰብ ከዓ ካብ ኢነርጂ፣ ካብ ካሊእ ዝሕደስን ዘይሕደስን ኢነርጂ ካብ ምፅናዕ ሓሊፉ ናብ ካሊእ ቦታ እንድሕር ኣትዩ ምትሕውዋስ እዩ ዝፍጠር። ስለዚ እቶም ምትሕውዋሳት ብምልኦም ብከምዚ ዓይነት ዝተፈጠሩ እዮም ተበልናኩም ኣይትደናገፁ ኢኹም። ኣብ ዓድና እውን ከምኡ እዩ፣ ንሓዋሩ እውን ንብል ዘለና ከምኡ እዩ ማለት እዩ። እስኪ እንታይ እዩ እቲ እግሪ፣ እንታይ እዩ ዘርእየና ዘሎ ማለት እዩ? ኩሉ ነገር የረብሕ ዶ ይጠቅም ዶ ብትብሎ መንገዲ ዝኽየድ ሓደ ሕዚ ካብቲ ሕማቕ ሓደገኛ ዝበሃል ነገር ካሊ ከባቢያዊነት እዩ። ናይ ከባቢ ፖለቲካታት ከም ሃገር፣ ከም ሕብረተሰብ ኮንካ ክትልውጥ ዘይከኣልካ ሲ ከባቢ ልዒልካ ፖለቲከኛ ክትከውን ድሕር ፈቲንካ እዚ ርእሱ ተኸርኪሙ ጥራሕ ክውዳእ ዘለዎ። ኦኬ፣ እዚ ዓድና ኮይኑ እምበር ኣብ ካሊእ ዓዲ ከምዚ ዓይነት ፖለቲካ ተራምድ ኣብ ትሕቲ ጉድጓድ ኢኻ ትረኽባ ነብስኻ። ነብስኻ ትሕቲ ጉድጓድ ኢኻ ትረኽባ ዳይሬክት፣ ምንም ዘረባ የለን። ኦኬ፣ ሰው እቲ ዝኸድዎ ዘለዎ ክያዶ በቃ ዓባይ ኢትዮጵያ ስለ ዝደሊ ሰብ ድሕር ሃልዩ ወይ ከዓ ኢትዮጵያ ዝደሊ ሰብ ድሕር፣ ካብ ኢትዮጵያ ክእለ ዘይደሊ ሰብ ድሕር ሃልዩ ንጌታቸው ስዒዱ ጥራሕ ክድግፎ የብሉን፣ ክሓትት ክኽእል ኣለዎ። እሺ፣ ስለዚ ዝብለና ዘሎ እቲ መንእሰይ እዚ ሲ ናብ ማእኸል ዓዲ ክኣትዉ ዝደልዩ እዮም ዝድግፍዎ ዘለዉ ኢሉ እዩ ዝኣምን ማለት እዩ። ከምኡ ኢሉ እዩ ዝኣምን። ናቱ እምነት እዩ፣ ዋላ ሓንቲ ክንብሎ ኣይንኽእልን። ኣጸቢቐ እየ ዝምልሰሉ ከዓ ነዚ ክምልሰሉ እየ ማለት እዩ። ማለት ኣብ ከምዚ ዝበሉ ሰባት ክትሪኦ ከለኻ ደምዲሞም ዝህብዎ እቲ መደምደምታ ርድኢቶም ናይ መግለጺ ዝህብዎ ከም መግለጺ ኣቢሎም ሲ ንኻልኦት ሰባት መረድኢ ኣቢሎም ዘቕርቡልና ዘረባ ማለት እዩ፣ ወይ ከዓ መረድኢ ይኸውን ኢሎም ዘቕርቡልና ዘረባ መረዳእታ ናይ ውልቆም እዩ። ናይ ውልቆም ውሳነ፣ ናይ ውልቆም ርእይቶ ምዃኑ ክኣምኑ ይግባእ። ካልኣይ ከዓ ንሳቶም ካብ ሓደ ሰብ ብዝያዳ ማንም ሕልፊ ከም ዘይብሎም ግን ክፈልጡ ይግባእ። ማለት ኣነ ዝሓስቦ ንሶም ዝሓስቦ እዩ። ካሊእ ኩላና ተኣኪብና ዝሓሰብናዮ ሲ ንሓንቲ ዓዲ እንድሕር ዳ ኮይኑ ሓቂ ተኮይኑ፣ መን እዩ ንማእኸል ዓዲ ዝኸይድ፣ መን እዩ ንማእኸል ዓዲ ሒዙና ዘይከይድ ኣይተፈለጠን፣ ኣይነፀረን። ምክንያቱ ሕጂ ኣብ ዓድና ዘሎ ጉዳይ ኣብ ማንታ መንገዲ ዝጠፍአ ጉዳይ እዩ ማለት እዩ። ሰባት ነንባዕላቶም ዝኸድዎ መንገዲ ሮድማፖም ጠፊእዎም ሲ ብሕምስምስ ንወንበሮም ክብሉ ህዝቢ የወድኡ ኣለዉ። እዚኣ እታ ዘረባታ ትኽክለኛ። ከመይ ገይሩ ሰብ ካብዚ ይወፅእ ክበሃል ተሎ ፊገር ኣውት ዝገብር ንሕና ትካላት ዝበሃሉ፣ ቅዋም ዘለዎም ትካላት፣ ንሕልንኦም ዝግዝኡ፣ ብሕልንኦም እውን ብሕጊ መንግስቲ እውን ዝምርሑ ኩሉ ሰባት እዚ ከጣይሹ ክኽእሉ ኣለዎም ኢልና ኢና ንሓስብ ማለት እዩ። ብነፃነት ሚድያ ከም ድሌትካ ክውጋዕ ገለገለ ሓሳባት ክንሸራሸሩ ኣለዎም። ከምዚ ዓይነት ሓሳባት ገለ ተሊካ እዩ እምበር ተዘየሊካ ሲ ባህልኻ ገዲፍካ ካብ ባህሊ ወፃእ ኮይንካ፣ ዓርስኻ ገዲፍካ ካብ ዓርስኻ ወፃእ ኮይንካ፣ ሕጊ ጥሒስካ ካብ ሕጊ ወፃእ ኮይንካ፣ ኩሉ ነገር ኣይመርሐንን ኢልካስ ብምንታይ ኢኻ ትምራሕ? ሃይማኖት እውን ትገድፎ ኩሉ። ካብዚ ወፃእ እንድሕር ኮይንካ ኣይመርሐንን እዩ እከለ እንዳበልካ ዘዝኸድካዮ መንገዲ ዳሕራይ ንምምላሱ ዓቐበት እንድዩ። ቁልቁለት ወሪድካ ወሪድካ ዳሕራይ እቲ ዓቐበት ንክትምለሶ ነዊሕ ግዜ ዝውደእልካ ወይ ዘድክም እንድሕር ኮይኑ ቅድሚ ምውራዱ ዝኾነ ይኹን ሰብ ክንገትኦ ክንክእል ኣለና። ክግታእ ክእል ከሎ ሕጂ ነዚ ሓወይ ዳውን ክገብሮ ይደልን እዩ ኣነ ማለት እዩ። ግን ናቱ ዘረባ እንታይ እዩ ዝመስለኒ? እዞም ኩሎም ዝሪኦም ዘለኹ ኣብ ዓድና ዘለዉ ሲ ሓንቲ ሓሳብ እያ ዘላቶም። ንሳ እውን ከዓ I don't know፣ ልክዕ ከም ጋሪ በቃ ከምዚ ኢላ ማለት ቀጥ ዝበለት እያ ማለት እዩ። As stagnant as a mule ኢሎም ዝገልፅዎ እቶም ፈረንጂ ማለት እዩ። ከምኡ ማለት እዩ። ድርቕ ዝበለ በቃ ንቕድሚት ጥራሕ ትሓስብ ማለት እዩ። እንታይ ክኸውን ኣለዎ? ንስኺ እንታይ ኢኺ ትቕልዲ ዘለኺ ሕጂ ንስኺ? እሺ። ቢራ ምስ ጨረመ ጎረድ ጎረድ ምስ በልዐ፣ ጌታቸው ረዳ ምስ ኣዳነች ኣቤቤ ምስ ረኣይዎ እቶም ተጋሩ፣ ኣንሕና ኢትዮጵያና ጀሚሮም ኢለ ሕፍረት። ኣነ እኮ ድራማ ናይ ትግራይ እኮ ኣይውዳእን እኳ እዩ። ግርም ይብለኒ ነይሩ። ግርም ይብለኒ በቃ ግልብጥ ግልብጥ። ኣነ ግን ኣይተገልበጥኩን፣ ኣብታ ቦታ ጸኒሐ። ኣነ ግን ኣይተገላበጥኩን። ብጦርነት ኢትዮጵያዊት ነይረ ትግራዊቲ፣ ኣብኣ ጸኒሐኩም ተጋሩዋኒ። ምስክር ንስኹም ኢኹም። ንመን እንዲኹም ኢኹም ሕጂ ንዓይ ተገልቢጥኩምሲ ደርግ ናፊቑ ትብሉ እንደለኹም? ኣነ ደርግ ኣይናፍቕኒ። ደርግ ትናፍቑ ግን እስኹም ኢኹም። ካብ ደርግ ዝወለድኩም እስኹም ኢኹም። ኣቦይ ኣይወለደን ካብ ደርጊ። ደርግ ዝወለደት ኣደ ኤርትራዊት እያ በሉ ክንነግረኩም። ስለዚ ኣገባብ ትገብሩ። ኣነ ክዛረብ እንድሕር ኮይነ መዓት ሚስጥራት ኣሎ ድፈልጦ። ከም ዝፍለጥ ኣብ ዝሓለፈ ቀረባ መዓልታት ምቁራጽ ናይ ነፋሪት ካብ ኢትዮጵያ ናብ ኤርትራ ኣጋጢሙ ኣሎ። ምስዚ ተተሓሒዙ ድማ ብዙሓት ዜጋታት ኣብ ሻቕሎት ይርከቡ። ገለ ዜጋታትና እውን ኣብ ኣዲስ ኣበባ ተዓጽዮም ኣለዉ። ምስዚ ተተሓሒዙስ እንታይ ኣሎ? እንታይ ክገብሩ ኮይጦም እቶም ተዓጽዮም ትብሎም ዘለኻ ዜጋታት? ኣታ እዚ መን እዩ? ክዳን ንርአየለይ ስኢልካ ክዳን ንርአ። ካብ ቆቢዑ ወፃኢ እታ መቐመጢት ወንበር እታ ክዳን ወደከ እዚኣስ ነታ ናተይ እውን ትመስል እያ። እዛ ከርቶ እዚኣ ግደፍ ግደፍ። እሺ ቀፅል እስኪ። ወደይ ንስኻስ ኣይትጸድቕን ኢለ ኣይትጸድቕን። ንስኻ ትፍለ ኢኻ ይብለካ። ኩሉ ኮሜንት እንታይ እዩ? ትፍለ ኢኻ፣ ትፍለ ኢኻ፣ ኣታ ንስኻ ይሞችኻ፣ ትፍለ ኢኻ፣ ኣታ ንስኻ ትፍለ ኢኻ። ኩሉ ሓንቲ ዓይነት ርእይቶ ማለት እዩ። ኣይትድገምን ወረ ዝበሃል፣ ኣታ ንስኻ ኣይትድገምን። ዋይ ርእይቶ፣ ንስኻ ኣይትድገምን። እሺ። ቀጽለለይ ንስኻ መንእሰይ። መን ውፁ ኢልዎም ካብዛ ሃገር? ጫማ ረሲእካ። ሕጊ ጥሒስካ ንሃገረይ ኩቦ ደርብየላ ኣለኹ ኢልካ ባዕልኻ ነዛ ሃገር ራሕሪሕካያ፣ ረጥሪጥካያ፣ ስግረ ዶብ ጌርካ ብዶባት ብለይቲ ከም ፈገር ብለይቲ ሰላሕ ኢልካ ካብዛ ሃገር ወፂኻ፣ ደሓር ኣዲስ ኣበባ ከይደ ተዓፅየ። እንታይ ነይሩ ነደን ኣዲስ ኣበባ ብነፋሪት ዝመላለስ ኣየናይ ኣየር ብኣየር ንግዲ ኣሎ እዛ ሃገር ኢሉ ኣዛረብቶ። ስለዚ መን እዩ እቲ ደሸቕሎ ዘሎ? ኣቱም ሰብ ቀላጥን ሰብ ዕጡቓት ስረ፣ እሺ። ዘይትብሉሉ ፍትሒ ተተፈጥረ ምስ በልኦ፣ ንሳቶም ከኣ ኣይፋልትን ይሓይሽ የለን ስርዓት ሕጊ እንተበልናስ ኣላቶም እንዳ ሓለንጊ ኢሎም። ሓቆም ከ። ምኽንያቱ ሓወይ ተበዲሉ ኢልካ እንተ ደኣ ኢልካ ዘይትምሕር ሓለንጊ ከም ዘላቶም ኩልና እንዳዕሊዕና ንፈልጥ። እሞ ንሓለንጊ ፈሪሕካስ ሓውኻ እንዳተዘመተን እንዳተገረፈን ትም ኢልካ ክትዕዘቦ? ዘይትማጎቶ። ኣይፋል እንተበሉ ኸኣ ትገጥም። ያያያያያያያያያያ። ባዕለይ ክጠፍእ። ስለዚ ከምዚ ዓይነት ዘረባ እንድሕር ተፈቒዱልካ እውን ደሓን ኢኻ ዘለኻ። ኣበይ ኮይንኩም ከም ተዛረብኩም ኣይፈለጥኩን እምበር፣ ክሳብ ክንድዚ ተፈቒዱልካ ደኣ እሞ፣ ዋ፣ ተዛሪብካዮ እንዶ። እንታይ ደገዲፍካ ኢኻ ንዝርድኦ? ንዕባ፣ ንዕባ እታ ተዋህበትኩም ዕድል እውን እንዳተመሳገና እወ፣ ክንመሳገንማ ኣለና እዩ። እታ ዝተዋህበትና ዕድል እውን ክንጥቀመላ፣ ክነመስግነላ ይግብአና እዩ። ምኽንያቱ ብኡ፣ ብምስጋና ኣቢሉ እንተተኣታተዎም። ሉለይ፣ ሉላ፣ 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 ስኢነያ ሉላ። እሺ። If you have a happy wife፣ ዝሃብካያ ስለ ትቕበል ጓል ኣንስተይቲ፣ more happy፣ መሊሳ እያ ተሐጉሰካ። ተረዲእካ እንቶም እየ። እቲ ሓላፍነት ከዓ ሊደር ክሳብ ዝኾነ ሰብኣይ ኩሉ ግዜ መራሒ ምዃኑ ይኣምን እየ ኣነ። ክኸውን ከም ዘለዎ ይኣምን እየ። ከም መራሒ መጠን ከዓ ንሱ እዩ more ከመሓድር ዘለዎ። ንሱ እዩ ሕጉስቲ ክገብራ ዘለዎ ንሰበይቱ። እሳ ከዓ፣ ዕፅፊ ገይራ እያ ትህቦ ማለት እዩ። ኩሉ ግዜ ጓልሲ ናይ ምፍራይ ባህሪ፣ ናይ ፕሮዳክሽን ኩሉ፣ ተፈጥሮኣ ከምኡ እዩ። ረሲቨር ተቐባሊት እያ and ዳብል ዕፅፊ ገይራ እያ ከዓ ትመልሰልካ ማለት እዩ። ከምዚ ምሽ ስታይ ዝበሃል ኣሎ፣ እንድሕር ገዛ ተሂብካያ ሆም ትህበካ። ራቤት ትህበካ። ኣራባሒት እያ። ያ፣ ስፐርም ተሂብካያ ቺልድረን ትህበካ፣ ቆልዑት ትህበካ፣ ኣራባሒት እያ፣ ኣባዛሒት እያ። ስለዚ እቶም ኣወዳት ከ more ሓላፍነት ኣብ ዝስምዖም ኣለዎ። ትኽክል ኢኺ። በቃ ንስኺ ሕጂ ዝወፀኪ ነገር የለን። እታ ዋና ሕጂ ንሕና ንብል ዘለና ንስኽስ ንመን ትብፅሕዮ? ሓደ ከምኡ፣ ከማኺ ዝበለ ሓላፍነት ዝስምዖ ሰብ ድኾን ይወስደልና ነዛ ጓልና ንብል ኣለና። ፅብቕቲ ቆልዓ ስለ ዝኾንክ ፅቡቓት ከምዚ ኣተሓሳስባ ዘለዎም ተወለድክ ተሓፍተይ ናተይ። እሞ ከመይ ትስምዓክ እታ ናተይ ጉዳይ እዚኣ? መቸስ ነዚኣ ሸለል ኣይትብልያን ኢኻ፣ ሓቀይ ዶ? እወ። ብዝኾነ ካብቲ ዘውጋዕኽዮ ወግዒ ጉዳይ ተባዕታይነትን ኣንስታይነትን እዩ። ተባዕታይ ዝበሃል ኣገላልፃ ብዓድና እኳ መግለፂ ጅግንነት፣ መግለፂ ዘይምፍራሕ ገለገለ እዩ ዝወስዶ ማለት እዩ። ሰበይቲ ማለት ግን ትርጉሙ ካብ ካሊእ ወዲ ዝተረኸበት ሔዋን ማለት እሲ ናይቶም ናይ ሔዋን ኣዶ፣ ናይ ዘይሞቱስ ኣዶ ማለት እዩ ትርጉሙ ኢሎሞ። ስለዚ ካብ ካሊእ፣ ካብ ወዲ ዝተረኸበት ወይ ከዓ ካብ ካሊእ ኣካል ዝተረኸበት ካሊእ ኣካል ማለት እንድዩ። ሓቂ ኢኺ፣ ንሳ ተሸፋፊና ፅብቕቲ ኮይና፣ ኩሉ ግዜ ግርማ ገዝኣ ኮይና፣ ዘውዲ ኮይና ነቲ ሓዳራ ክተመሓድር፣ እቲ ሰብኣይ ከዓ ኣብ ትሕቲኣ እንተሎስ ኣብ ልዕሊኣ ዝመስል፣ ኣብ ልዕሊኣ እንተሎስ ኣብ ትሕቲኣ ዝኸውን ኮይኑ ከመሓድራ እዩ እቲ ትፅቢት ዝግበር ማለት እዩ። ሕጂ እቲ ሓድሽ ጀነሬሽን እንታይ ዝበሃል ኣግሬስ እንዳገበረ፣ ኣግሬሲቭ እንድኮይኑ ሕጂ ኣቋሪፁ እቲ መንገዲ ዝኸይድ ይነውሖ ይመስለኒ። እቲ ናይ ቀደም ወለድና ታሪክ ዋ ኣታ ነዚ ደኣ መን ክፅበዮ ገለ ይብል፣ ናብ ስይበት ከዓ ይበፅሕ፣ ንመብዛሕትኡ እንዳተቐሰፈ ገለ እዩ ዝጠፍእ ማለት እዩ። ስለዚ እታ ንሳ ትዛረቦ ዘላ ነገር መባእታ መሰረት ሓዳር፣ መሰረት ሓደ ዓብዪ ፋሚሊ ስድራ ቤት ምዃኑ ብዙሕ ሰብ ክኣምን ኣለዎ። ማዕርነት ማለት ተመሳሳላይ ስታተስ እዩ እምበር ኣብ ተመሳሳሊ ስታተስ እዩ ማዕርነት ዝሰርሕ። ዘይትፈልጥዎ እንድሕር ደኣ ኮይንኩም ነጊርናኩም ብዙሕ ግዜ ንፈልጥ ኢና ዝብል። እንተዘይኮይኑ ማዕረ ዘይኮነ ነገር ለሚንን ዕንጉለን ማዕረ ኣይኮነ። ተረዲእካኒ? ኣብ ከምኡ ዓይነት ትሪትመንት ይኸውን ማዕርነት ዝሰርሕ። ስለዚ ሓደ ማዕርነት ማለት ክሕግዛ ከም ዘለዎ እቲ ዝተዋህቦ ሓላፍነት ናይ ወዲ ንባዕሉ ካብ ሓገዝ ንላዕሊ እዩ። ካብ ዝገርመኩም ካብ ምግቢ ምስራሕ ዶ ካብ ገለገለ ማይ ምጥዋብ፣ ህፃን ቆልዓ ምሕዛል ገለ ካብኡ ንላዕሊ እዩ። ብዙሕ መዓት ሓላፍነት እዩ ማለት እዩ። ኣቦ ገዛ እዩ፣ ኣቦ ደቂ እዩ፣ ሓላይ ገዛ እዩ፣ ነቲ ገዛ ብምሉኡ ክሓሊ ግን ነታ በዓልቲ ቤት እውን ኣብ ማእኸል ገይሩ ንሳ ከዓ ተማኽሮ። እቲ ሓልዮት ካብ ምንታይ እዩ ዝብገስ? ካብቲ ናታ ምኽሪ እውን ስለ ዝኾነ ሓቢሮም እዮም ዝሓልዩ ማለት እዩ። ማዕርነት ብኸምኡ እዩ ዝግለጽ፣ ሓወልቲ ዝኾኑ ስድራ ማለት እዩ። ለባም እያ ጓል ለባማት፣ ንስኺ ከዓ ጽቡቕ ጌርኪ ገሊጽኪዮ ኣለኺ። ባባ ጃብር ከዓ እታ ኮይንካ ጥራሕ ካብዚ ኣታ ግደፍ፣ ኣታ ሰብኣይ ንስኻ ግደፍ፣ ግደፍ ባባ ጃብር፣ ኣነ ነግረካ ኣለኹ ግደፍ። ሓንካስ እየ እግረይ። ከዚ ሓንከስ ኢለ እየ ዝኸይድ። ሓንቲ 5 ሜትሮ ድዩ ገለ ሓጻር እያ። እንታይ ኮይና? ስለ ተፈጢረ፣ ከምኡ ኢለ ተፈጢረ። ንኸምኡ ፈቲሕኪ እቲ ሰብኣይ ግን ኣስመራ? እዞም ጸዓዱ ኣይነዓቑንን። እሱ ሰብኣይ ኢሎሙኒ። እቲ ቀዳማይ ሰብኣይ ከኣ ኣይረኣኹኹን ኢሉኒ፣ ኣየገድሰንን ኢሉኒ። እምበር ክንደይ ሓበሻ ደኣ እንዳ ሻሂ ወስዶም ምሽ ተስኤ ንሸኻ ክኸይድ ከለኹ ሃድሙ። ከይከፈልዋ ናይ ሻሂ ከማን ሃዲሞም። ሰበይ ይነዓቕ እዩ፣ ብቁንጅና ከይትኾርዑ፣ ብጽባቕና ከይትኾርዑ፣ ኩልና ፈጣሪ እዩ። ብውላድ ለ ከይትኾርዑ፣ ወሊደ እየ ኢልክን ከይትምክሓ። ኩሉ ልህበካ ፈጣሪ ናይ ጸጋ መድሃኔ ኣለም እዩ። ተወሊዱ ምስ ጽቡቑ ምስ ቁንጅንኡ ልሓልፍ የለይ። ኣነ ድሓር እየ ሓሚመ ምስ ተመርዐኹ፣ ጓል 15 ዓመት ምስ ኮንከ እየ ልሓመምኩ። ትክክል እዩ። ስለዚ መልክዕ ሓላፋይ ኣይኮነን፣ ቁንጅና ሓላፋይ ኣይኮነን። እዚ ትርእይዎ ዘለኹም ገጽ ይሽምረር፣ እዚ ትርእይዎ ዘለኹም ጸጉሪ ይበርሕ፣ እዚ ትርእይዎ ዘለኹም ደረትን ማእገርን ኢልና እኳ ከይንምካሕ ጨነኸና። ዝሮ ዝሮ ግን ንሱ እውን ይሃስስ። ጸሊም ጸጉሪ ከዓ ብጻዕዳ ምትኩ ኣይተርፎን። ስለዚ መልክዕ ርኢኻ ትምነዮ፣ ንዋይ ርኢኻ ትምነዮ ሓዳር ሃፍቲ ዋጋ የብሉን። እዚ ማለት ጽባሕ ገንዘብ፣ ሓዳር ዝበሃሉ ነገራት ኩሎም በለይቲ ምዃኖም ምስ ዓለም ተታሒዞም ከም ቆጽሊ ንግሆ ወይ ከዓ ከም ሳዕሪ ሸምቦባዕታ ዝበሃል ገለ ድሕሪ መስከረም ዘይትረኽቦ፣ ከምኡ ድሕሪ መስከረም ኣይትረኽቦምን ኢኻ። ዓለም ሓላፊት ምዃና ትብገስ ትርዳእ እሞ እዚ ተረዲእኻ ከዓ ክትገብሮ ዝግበእካ ነገር ንምግባር ኢኻ ትዳሎ። ዓለም ሓላፊት እያ፣ ዓለም ከንቱ እያ፣ ዋጋ የብላን። ስለዚ ብጉዳይ ዓለም እንድሕር ደኣ ትተኣማመን ኮይንካ ዋጋ ዘለካ ሰብ እውን ኣይኮንካን ዝብል መግለጺ ካብተን ኣዶ ብዝያዳ ተማሂርኩምሉን ተማዒድኩምሉን ተማሂርናሉን ተማዒድናሉን ኣለና ማለት እዩ። ስለዚ ክምካሕ ተኮይኑ ሰብስ ብፈጣሪኡ ጥራሕ እዩ ዝምካሕ እዩ ዝብለና፣ እየን ዝብላና ዘለዋ ማለት እዩ። ዲኑ። ነንሕድና ንፋቐረሉ፣ ቅሬታ እንተሓታተተሉ፣ ሰላሙ ዝወርደሉ ግዜ ሃበና። ከምኡ ኸዓ ኣብ ዓድና ተመሊስና ምስ ስድራናን ምስ ኣሕዋትናን ንሕልፈሉ ውድ ዓመት ዘመኑ ይሃበና በዓል ፈጣሪ። ኣሜን ዝሓፍትና፣ ርሑስ ሓድሽ ዓመት ወይ ግበረልና ደጊሙ ደጋጊሙ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ ተኸታቲልኩሞ፣ ኣብ መወዳእታ ድማ ብዙሓት ናታትኩም ርእይቶታት ሃነፅቲ ዝኾኑ፣ ነዞም ቪድዮታተይ ከም እታወት ገይረ ዝጥቀመሎም ብዙሓት ዕላላትን ወግዕታትን ኣለውኹም። በዓል ሙሉእ ተስፋ እየ። ስለዚ ንስኻትኩም እውን እንድሕር ደኣ ርእይቶ ኣሊእኩም፣ ሃናፂ ዝኾነ ርእይቶኹም ክተቕምጡ ተደሊኹም፣ ከምቲ ልሙድ ኣብቲ ናይቲ ኮሜንት ቦታ ርእይቶኹም ምቕማጥ ኣይትርስዑ ክብለኩም እየ ዝደሊ። ሳብስክራይብ ግበሩ። ልዋም ቅነ ክኾነልኩም እየ ዝምነ። ዳሕና ቀንዩታ። ጉድ ላይት። ዳሕና ሕደሩ ኣሕዋት።